تستمعون الآن إلى برنامج أبحث عن الحقيقة مع الداعية آدمسون برهان. السلام عليكم ورحمة الله وبركاته. كبرى سمعتنا كم يتخونوا كم يعلهم نايلومي بروغرام كمتي لمد سومناوي حق إذا زبل بروغرام حيزنا لكم قريبنا لنا كابتي نايز حلف جيزي زغط عليه مدب على مالتيو إن شاء الله لو معتونكم كم زي تريوز لهم بروغرامنا مالتيو الله ويكافت آري حدديو ويس سلسته زبل مالتيو نايز حلف ترينيتي ويكا سلسته سلاسي بزبل بروغرام جميرنا زنبرنا مالتيو سلازناتو مقصلتا خوينو ابتي ناي ترينيتي بزح تزراريبنا نيرنا ملالبات شيخ إدريس أمونغون تمصالنا إن شاء الله كنرينا مالتيو كساب حجي ناي احتونا له نايلومي كمتي زحلفه ناي بزعبه ترينيتي نزارب كلنا سلسة سلاسة نزبل أما سرارتو أورينا نيرنا معاس كم زمتسه أبيناي كفل زمن كم زمتسون رينا نيرنا أبيناي زمن كم زمتسون تحسيسنا نيرنا مالتي دارجا أبسلسة ميتن عسران حموشتن كمون أبسلسة ميتن عسران أربعة أكابي عسران حموشتن كمون سلسة ميتن سمانين حالن تنايمج أرشاون أملاخنت ذهبوا جرشهم من منفس قدسون أملاخ ذهبوا أب 430 حدن أب إفس كوبا مالتيو ذا أمسولو مالت بحدا معتي زخونا نجر زي كونك أصنع بلو أب مجرشاون ناي ملوء بملوء ويكا ملوء سبن ملوء أملاخني لهم ليسو ذهبوا درجة كبابي 450 حدن عمت دحري يسوس معراقو مالتيو زيتي تاريخ زمت قالوا وي ترينيتي إذا سلسة سلاسة زبهال أبحاد فتاري وي أبحاد أملاخسي سلسة هلاون نتهالو نزبهال قداي مالتي إذا هلاون نتزي إذا سلسة زي ككم ناتهم أقارات يقلطوه قالي بسلسة نت زقبولو خينهم تي أبت ترينيتي كبابي كلهم زخولو كوينهم نقرقن نناتهم زخولون رادا قالوهم قاليهم فوتهم سلسة زبولون كنت أكامي ولنان زبولون قالوا مالتهم هناتو بعلو مصحف قدس أملاخ حدا أملاخيو زبل كأسل زلو مالتي سلازي حجي نزيتات أبيلنا مناربات كابتن ساتهم زتقصوا حدا نقرات كنرئينا مالتين لهم معتي نقرقن اسكي ناي سلاسة أسهم هرو كمتي زبولكم مناربات اتحافشاو زخوني ناتهم مرد أتان دحرئينا بمسارة ناي مجمريا كلتا بيت مخري بيت خرسيان بحالا مالتين انتاي بلوساتهم اكزابيهر مالت سلسة أملاخ أبحاد أملاخ ستر نفو ويكا استوحدو يوم يبلو إذن ما استوحدي أملاخ لما انتاي تباهيلو يتوع إلنايو سلسة سلاسي ويكا ترينيتي إلوم وسينو مولو مالتيو نايزي استوحد أملاخ ويكا سم أبحادش كدان يلن ولا بولي كدان يلن مالتيو كمزي ترينيتي ويكا سلسة سلاسي قلز بحال نقر أمزحف قدسي چرش يلن قلنا ساتهم يوم حجي بسلسة يقلت إلوم حالي تدمرو كلتن لا حالة تدمر حالة نابولو ناوسخو كمزي مالتي نابولو أبتي تردوناتهم وسخولو مالتي سلازي أبزي ترينا كم زيلون كله مالتي أملاخ سلسة يوم مبال لما أب كريستينا كم نوري غطر أملاخ سلسة يوم كتب الكا كم نوري غطر مهنياتو أملاخ حالي زبيل يزولو تمسحف قدس نبعلو أبزي داقم دحرينا أملاخ حالي بينو مخانو يقلت مالتي سلازي أملاخ حالي يختبت أنيكا ناب سلسة بحريات ويكا مننتالو بحركو هنو بلاين خلقل مننتالو ويكا سابستانس سلسة زخونة تحستو اللو كم مالتي يم تقوملو مالتي
እዚኦም ትሕዝቶ እዚኦም ግን እቲ ፀገም እንታይ ሕጂ ዝኸውን ዘሎ እዚ ትሕዝቶ እዚ ንኣብነት ኣብ ሰብ ዘሎ ትሕዝቶ ከም ደም ዓፅሚ ወይ መንፈስ ገለ ክንብሎ ዝተፈላለየ ኣብ ውሽጢ ሰብ ደሎ ከምዚ ዓይነት ገይሮም ተደኣ ወሲዶሞ ኣብ ውሽጢ ኣምላኽ ከዓ እዚ ሰለስተ ነገር ኣሎ እዮም ዝብሉ ዘለዉ ሕጂ ንሱ ከዓ ንየሱስ ፈልዮም መኻኡ እሱ እውን ሓደ ካብቲ ኣካልናቱ እዩ ማለት እዩ መንፈስ ቅዱስ ከዓ ኣሎ ማለት እዩ ብካልእ ወገን እዞም ሰለስተ እዚኦም ተሓባቢሮም እዮም ሓደ ኣምላኽ ምስ ኣቦ ተሓዊሶም ናይ ኣምላኽነት ባህሪ ወይ ከዓ ሓደ ኣቆይሞሞ ዘሎ በዞም ሰለስተ ሳብስታንስ እዩ ቆይሙ ዘሎ እቲ ኣምላኽ ዝብል ኣለዎም ማለት እዩ معانو بزين تايلنا لنا حجي سلسة أم نخبلو نوري إلهم الصوع والله سلسة أملاخ نخبلو أملاخ حادي إلهم لوجن أب سلسة يمقلوا مالتي سلسة أم لا سلسة أكلات حد نزل على ما ونت كم أون حد عينت تحستو ويك أصاب سانس زلهم يا مالتي زيو تباهيلهم يؤمن الله حجي بخال أقلالتا أب ولد منفس قدوس فولي تتصاويرهم كنابرو زخولو مالتي محزنت ويك أركب أبز قبرو جزء تمساسال زعينته ملكوتاوي بحرقة اللوم يبلو مالتيو زيهم كلتيهم منفس قدسن ولدن مالتيو زيهم حجي تمساسال زخول ملكوتاوي بحري اللوم يبلو أبز حجنا يبعل جنوستيك بيت خريستيان سلسة سلاسي زي سرت أمنت مسرت مالتيو أب سلسة ميتن إسران حاموشتن عامد استقبلته ناي جوزيف كامبل تختلتي مالتيهم ناي أملاخنت حجي شفان قد كم نتاي غير موضوع كم حدا ماسكيرا مالتيو ناي أملاخسي قد ويكا شفان ناتو يبلو حدا غنيا سنة تقوتواي ترديكم حدا غنيا زخونة سنة تقوتواي بحال مالتي كتبولو يتخيلنيها زي مصنعتي ناي تقوتواي مصنعتي عينت يخون على مالتي أب نيويورك 1976 كم استزاروا بعلهم بينغوين تكال استصحافي أب 389 كان الحرينا نزي بمتاي قلصو نزي ناي سلسة سلاسة زبهال أتحساسة بامولو دارقا كفافيلهم حاد خلطة سلسة نابولو كيدو كابهم قرب كنري بحادي أملاخ أبو مدحانن زي الرأيين زي الرأيين كله نقر زفات أرنا أمن يبلو حجريهم بحادي أملاخ يبلو السخاء أبو مالتي مدحانن زرعين زي الرعين كله نجر زفت أرنا أمن يبلو حراي كومو بيسوس ودا أملاخ كاب أملاخ استولده حد أنكو ولود نا أملاخ مالتي الله يلوم كاي أمنو مالتي جي يسوس ودا أملاخ يلوم كأمنو زيوم نسو فرناي أبو يبلو فرناوتي يبلو مالتي I don't know تفرق كميلي متي دلور فرنا أبوي لهم والله كم زي حدا سب فرنات كان لحري الكام جم ودها فرنات كام زبهالو ويك أزر إنات كام كم زي عين لتجر مسيرهم ما مالتي أملاخ كاب أملاخ يبلو برهان كاب برهان يبلو حقنيا أملاخ كاب حقنيا أملاخ استولده زتسف انتهي بالحجي زتفتره ويستسرح زي كونس نسو فرنا أبو يبلو أبزيتي زلوناتهم حجي انتهي يبلو له أملاخ كاب أملاخ متيمو برهان كاب برهان حقنيا أملاخ كاب حقنيا أملاخ نخلت يوم حدا معري زخونه هيبو مو مالتي أفتنا يوم جمرة حجي حدا أملاخ أبو مدحانن طرح لهم نسو نقول له زفات قريب له نيرم قلني يسوس قلت صوه له أملاخ كاب أملاخ برهان كاب برهان حقنيا أملاخ كاب حقنيا أملاخ استول ده إلهم زتفتره وي زتسرحه زي كونس نسو فرنا أبو إلهم حجي يسوسي زتفتره وي زتسرحه أيكونن يبلو له مالتيهم بيجوت نوت ميد بلو أي تفترن مالتيهم وديو توليدو جن بمنفس بقليلهم يبلو سلازي أب سماين مدرن كله بقو تفتيرو قبل مليسهم حجي تفتر حدا أبو خوينو سماين مريتن بمن تفتيرو لهم يأمنو بيسوسي تفتيرو بلو مالتي كم زي ناي جهوبا قال تصاون انتاي بلوزي نتحدى أملاخسي كم حدا إنجينير غيرو مو مالتي كله نجر بروغرامات غيرو دحر يسوس من يسوس همتيو تخلى أيو ناتو أملاخ مالتي كابوشتو أوتيو كم سب كنا عصها كم زن سرحيلو
كم زغبرو عينت كيرم ولو سلازي اتي ودينا تاع هاجر ويكا انا تعالم تبال اسوهاني صوا عينت سريحوا كم زنزغزا نتغزا زسرح ግን بناي من بلان يحج سرحسو بتي ناي املاح زهابو مالتي بناتو بلان زي كونس بناتو بناي املاح بلان سرح مالتي زحجا امونغو انجينيرن امونغو نايتوم كونتراكتورز ويكاس نعو سرحو عينت كوينو لو مالتي بخمزيم زغلصو زلوم نعنا كدحن كبل وريدو السغا كونه يبلوها من يسوس مالتيم سب كوينو تفطيرو خابلو اذا حجي قدمي سب بخانو قال مخانو حجي املاخيم كبلو يبلو نيرم مالتي مكرا تقبيلو ابصار ساي معالتي نسماي وطيو قبل عليه هياوان موتاتن كفرد كمصي خابلو مالتي حجي بمنفس قدسون نامن يبلو زيم حجي ناي يسوس حجريهم ناي ابو بمتاي امنو ز كله زفطر يلوم يامنو ناي يسوس كابو خمز ملك يفطرو كمزي كبلو صنحكو غيرهم كا يامنو مالتي كمون بمنفس قدس كان امن يبلو حجي جن قال يوم كرمي مولادو عين برنزولو ويكا كاب زي نبره نجر استسرحه وي ناي اغزابير كال امننت وي استفطره نمورادن لوطن كمص مالتي تباهيلو زمصه كاب زي امناي كاثوليك وي أبوستوليك مالتي كم تصدقوا زناي منفس حجز بالعدي نساتهم نمورالين وي استفتر مالت لا أكل لا أملاح كوينو سني كال مننت لا أملاح يبلو حد حبت مننت ناتوس زي استفتر زي نمورال لوطي كم استباهيلو زمت يبلو مالتهم أبع الكاثوليكن أبوستوليكن مالتي كم زعينتي من حجي ناي كريستيان تختلتي أملاح ثلاث نجارات هالو يبلو مالتيم السخان داي أب عالم حجي أب تينا عالم الفتيرو نسخاء يحلوا على زولو مالتي ودوها يسوسي كوينو ندق سبات كاب حاتيات كدحين مز يبلو لقنا هات سالساي منفس قدس كا أمرونا يسب امنت يدالو بقداي امنتو مالتي دما يحلوه اسو يدالو مزناي قداي امنت كلمات زبال كلون اسرحنا يمنيو نايت منفس قدس عينتي يبلو مالتي بزي مسارات زي خدو ساتهم سلازي اسكي ابتخال كالاي وغناتو مالتي رتعوي ناي فتنا بحال كنريو اندحر كوينا من البات مني ابو مني قليلنا كلام تنقل جن حجي نلومي بحصر زباله ساعات حصرت سلازلنا انتي نرئي اتي املاح زبحال دولو ويكاساتهم زقربو سنه حساب اسكنر ايو كابتسوم زقربو سلستنت يلوم سلسته زبحال يلن يلنا مصحف قدس حجي كابت سلسته يلوم زقربو نجر اسكنر اي لابنت حجي زفطرت راي زفطرت حاله اسران كلتن مالتي زفطرت حاله اسران كلتن انت يبل املاح كا بملكعنا كم مثلنا سب نجبر نعاسا بحرن نعواف سماين ننساتاتن نبزلا مدرن ام مدري لمم نزبل كله لممتا يجزو بلي بالحجي ابزي حانت خابتا زتقوملا ناي املاح سلسته مننتي ويكا سلسه سلاسه نيريلوم زتقوملو حانتي اب معراف حاد 26 زفطرت زلا مالتي حجي املاح بملكعنا كم مثلنا نازبل بملكعنا كم مثلنا سب نجبر حجي سب نجبر يزبل دلو نفتر يكونن اب دحال كل مصينا نفتر يبلني حجي اب كله مصحف قدس نخالوت حويسو نعو نفتر ايبلني اتسو زغبرو مالتي مفتار يكون قال نغرات بعلو زغبرو نخالوت حويسو نعو ايبلن جن تقل حجي زلو بزي كان حسابات انتي زلو املاح كم زخبل كله مسمنيو زارب نيرو زبل مالتي مسمني زارب نيرو مخناتو اب مصحف قدس املاح حاله مخانو تغليص له مصحف قدسي حاده املاح طرح له يزبل ስለዚህ حاده املاح طرح اندحر له هينو حاده املاح اندحر له هينو اذا املاح زي منيو اب زداغم 6:4 و እግዚአብሔር سمع እግዚአብሔር املاحنا حاده እግዚአብሔር يلو ويكا حاده املاحي يبلو ማለት ስዋው እስራኤል the lord our god is one lord ይዝብሎ one ይዝብሎ ሓደ ሕጂ በሓድነቱ ዝግለጽ ማለት ሓደ ምዃኑ
ምስ መን ይዛረብ ነይሩ ንዝብል ሕጂ ብዝተፈላለየ ክንርኢ ንኽእል ኢና ማለት እዩ ምክንያቱ ኣብ ውሽጢ መጽሓፍ ቅዱስ እንታሽም እዩ ዘሎ ኣብ ውሽጢ መጽሓፍ ቅዱስ ምስ መን ይዛረብ ነይሩ ዝብል ዝተፈላለየ ሴክትስ ወይ ከዓኒ ኣራእያ ኣሎ ክፍልታት ናይ ክርስቲያን ኣራእያ ኣለዎ ማለት እዩ ብዚ ንሳቶም ንኣብነት ሕጂ እግዚኣብሔር ምስ መላእኽቲ ይዛረብ ምዃኑ ከም ዝዛረብ ኣብ መጽሓፍ ቅዱስ ተገሊጹ ኣሎ ንኣብነት ኣብ ኤርምያስ 23:18 ኣብ ዳዊት 89 ካብ 6 ክሳብ 7 ተሪኢኹም ኣብ ኢዮብ 38:6-7 ተሪኢኹም ቀዳማይ ነገስት ኣብ 22:19-20 ተሪኢኹም እዚአን ሕጂ እግዚአብሔር ምስ መላእኽቲ ይዛረብ ምዃኑ ከም ዝዛረብ ይገልጽ ማለት እዩ እዚታት ሕጂ እንታይ እዩ እዚታት ዝገልጾ ማለት እዩ እግዚአብሔር ኣብ ዝተፈላለየ ግዜ ኣነ ብምሉኡ ከም በልኩም ደይኮነ ምናልባት ንስኻትኩም ሪሰርች ክትገብርዎ ትኽእሉ ነዚ ከዓ እንታይ እዩ ፈጣሪ ወይ ከዓ ኣብቲ እግዚአብሔር ዝበሃል ማለት እዩ ኣብ መጽሓፍ ቅዱስ ዘሎ ኣብ ዝተፈላለየ ግዜ ምስቶም መላእኽቱ ዝዛረብ ምዃኑ ማለት ምስ መን ይዛረብ ኣብ መጽሓፍ ቅዱስ እግዚአብሔር እንድሕር ገለገለ ኢሉ ስኒ ምስ መን ይዛረብ ዘሎ ንዝብል ሓሳብ ዝህብዎ ማለት እዩ ምስ ፈጣሪ ምስ ተኣሽሙ ይዛረብ ፈጣሪ ምስ መላእኽቲ ይዛረብ ኣብ መጽሓፍ ቅዱስ ኣብዞም ዝጠቐስናዮምን ክትሪእዎም ትኽእሉ ማለት እዩ ምስኹም ዝዛረቡ ካልኦቱ ነዚ ዘስመሩሉ ማለት እዩ ኣምላኽሲ ምስ መላእኽቱ ዝዛረብ ምዃኑ ኣብ መጽሓፍ ቅዱስ ምስኡ እቲ ዝዛረቦ ነገራት እውን ኣብ ዝተፈላለየ ከም ዘሎ ኣነ ብሓፂር እዚ ኣምፂልኩም ዘለኹ ምናልባት ንስኻትኩም ነቲ ጉዳይ ኣቲኹም ከተጽንዕዎ ትኽእሉ ማለት እዩ ግን ሕጂ ንሕና ኣብቲ ቀንዲ ዘዛርበና ዘሎ እንታይ እዩ እንድሕር ደኣኒ ኣምላኽ ምስቶም መላእኽቲ ምስኡ ዘለዉ እንተደኣ ኮይኑ ገሊፅዎ ነዚ ሕጂ ንብሎ ዘለና ንደቂ ሰባት ክፈጥር ገለ ከሎ ስኒ ብመልክዕና ንፍጠር ኢሉ ክዛረቦም እንከሎ ንርኢ ማለት እዩ ሕጂ ምስ መን ይዛረብ ዘሎ ንዝብል ሓሳብ ኣምላኽ ከዓ ብመልክዕና ከም ምስልና ንሰብ ንግበር ዝብልሲ ኣምላኽ ምስ መን ይዛረብ ዘሎ ንዝብል ሓሳብ እንታይ እዩ ንመላእኽቲ ንግበር እምበር ንፍጠር ኣይብሎምን እዩ ሕጂ ሪኢኹም ኣብዚ ነቶም መላእኽቲ ክዛረቦም ከሎ ንፍጠር ኣይብሎምን እዩ ምክንያቱ እቲ ዝፈጥር ንሱ ጥራሕ እዩ ኣብ መጽሓፍ ቅዱስ በዓሉ ገሊፅዎ ዘሎ ማለት እዩ መን እዩ ዝፈጥር እንድሕር ኢልና ንሱ ጥራሕ እዩ ዝፈጥር ስለዚ እሱ ጥራሕ እንድሕር ዝፈጥር ኮይኑ እንታይ ክንብል ንኽእል ማለት እዩ ኣምላኽ ንመላእኽቲ ንግበር እምበር ንፍጠር ኣይብልን እዩ ስለዚ እንድሕር ደኣ ንፍጠር ዘይብል ኮይኑ ንመላእኽቲ እቲ ዝፈጥር ንበይኑ ምዃኑ ኣብ ዘፍጥረት ሓደ ኣምላኽ ብመጀመርታ ሰማይን ምድርን ፈጠረ ዝብል እውን ንርኢ ማለት እዩ ስለዚ መን እዩ ዝፈጥር እንተደኣ ኢልና ኣምላኽ ጥራሕ እዩ ዝፈጥር ኣምላኽ ይፈጥር እምበር ንሱ ነቶም መላእኽቲ ሓዊሱ ንዑ ንፍጠር ዝበሎም ቦታታት የለና መጽሓፍ ቅዱስ እቲ እሱ ዝገብሮ ስኒ ንዓኣቶም ኣይሃቦምን ንግበር ዝብል ተጻሒፉ ኣሎ ኣብ ሓደ ናይ ቀደም እንተኣሸሙ እውን ክፈጥር እየ ዝብል እውን ይረኣዩ ኣብ ናይ መጽሓፍ ቅዱሳት ኣብ ዝተፈላለዩ ዘሎ ኣነ ሕጂ እንታይ ፀገም ናባና ናይ ትግርኛ ሓንቲ መጽሓፍ እያ ክሳብ ሕጂ ኣነ ዝሪኣ ወላ ኣብዚ ዌብሳይት ዘሎ ምናልባት ናይ ኦርቶዶክስ እውን ኣሎ እቲ ዘየለ ነገራት ኣብቲ መጽሓፍ ተጻሒፉ ዘሎ ናይ ፕሮቴስታንት ክኸውን ሕጂ ዘሎ ናይ መን ኣይፈለጥኩን ናይ ፕሮቴስታንት ክኸውን ክእል እዩ ሕጂ ዘሎ ኣብ ናይ ግእዝ ኤክስፔሪንስ ትብል ማለት እዩ ሕጂ እዚ እቲ 66 ዝሓዘ እዩ ኣትሊስት ኣብ ኩሎም ኣለኹ ትብሎ ትኽእል እቲ 66 ግን ናይ በዓል ኦርቶዶክስ እንድሕር ኣምፂኻ ኣብኡ ኣትኻ ትዛረብ ትኾንካ ብዛዕባ እዚ ጉዳይ ዝገለፅዎ ነገር ብዙሕ ኣሎ ማለት እዩ ተመዝገን ተዘይረበሽካ ሓይሽ ስለዚ እንታይ ክንብል ንኽእል ኣብዚ ዘፍጥረት ሓደ ኣምላኽ ብመጀመርታ ሰማይን ምድርን ፈጠረ እዩ ዝብል ፈጠረ ሓራይ መሊስና እውን እንድሕር ደኣ ከይድና ናብ መጽሓፍ ቅዱስ እንድሕር ርኢና እውን መሊስና እንድሕር ከይድና እንታይ ይብል ኣምላኽ ከዓኒ ኣብ ካልእ ዘፍጥረት 1:27 ከዓ እንታይ ይብል ኣምላኽ ድማ ብመልክዑ ከምቲ ኣብ ስክሪን ትሪእዎ ዘለኹም ኣምላኽ ድማ እንታይ ይብል ብመልክዑ ሰብ ፈጠረ ሕጂ ሪኢኹም ኣብቲ ምፍጣር ሕጂ መጀመርያ ንግበሪ ኢልዎም
ንመላእኽቲ ክዛረብ ከሎ ብመልክዕና ሰብ ንግበር ግን ኣብቲ ፍጥረት ክመጽእ ከሎ ክፈጠር ግን እንታይ እዩ ዝብሎም ኣምላኽ ድማ ብመልክዑ ሰብ ፈጠረ እዩ ዝብሎ ሕጂ ሰብ ንግበር ኢልዎም ንዖም ሰብ ንፍጠር ኣይበሎምን ኣብቲ ምፍጣር ክኾን ከሎ ዳ ስለምንታይ ደየምጾም ኣብዚ ብመልክዕና ሰብ ንፍጠር ደይበለ ኣምላኽ ድማ ብመልክዑ ሰብ ፈጠረ እዩ ዝብል እምበር ፈጠሩ ኣይብልን እዩ ሓዊሶም እንተደኣ መጀመርያት ሰለስተ ስላሴኦም ነይሮም ተባሂሉ ዝጥቀስ እንድሕር ኮይኑ ናይቲ ዓንቶይን ዛረበሉ ዝነበርና ማለት እዩ ተረዲኣትኩም እንተደኣኒ ሰለስተ ስላሴ ነይሩ ኮይኑ ሽዑ ማለት እዩ ከም ሰለስተ ስላሴ ተሓሲቡ ብመልክዕና ከም ምስልና ክብል ከሎስ ሰለስተ ሳቶም እዮም ንዓኣቶም እዩ ንግበር ኢሉ ብሓደ ኮይኖም እዮም ነዚ ነገር እዚ ፈጢሮሞ ብሓደ ኮይኖም እዮም ዝፈጥሩ ዘለዉ እንድሕር ተባሂሉ እንታይ ክኸውን ዝግብኦ ሕጂ ነቲ ሰብ ዝገበሮ ኣብ 26 ኣምላኽ ከዓ ብመልክዕና ከም ምስልና ሰብ ንግበር ክብል እንከሎ ኣብ 27 ውርድ ኢላ እንታይ እትብል ኣምላኽ ድማ ብመልክዑ ሰብ ፈጠረ እዩ ዝብል መጀመርያ ብመልክዕና ኢሉ ነይሩ ሕጂ ግን ብመልክዑ ከብል ኣሎ ተረዲእኩም ብመልክዕና ኢሉ ብመልክዑ ይብል ኣሎ ኦኬ ሕጂ ኣብዚ እንድሕር ሪኢኹም ኣብዚ ንሱ ዛረብ ኣሎ ኣብዚ ሕጂ ብመልክዕና ከም ምስልና ሰብ ንግበር ይብል ኣሎ ኣብ ዘፍጥረት 27 ግን ኣምላኽ ድማ ብመልክዑ ሰብ ፈጠረ ይብሉ ከኣለዉ ብመልክዑ ሰብ ፈጠረ ምክንያቱ ሓደ ስለ ዝኾነ ኣምላኽ ሓደ ምዃኑ ኣስሚርናሉ ኢና መጀመርያ ኣብ ዘዳግም ዝገለጸልና ማለት እዩ 4:6 እግዚአብሔር ሓደ ኣምላኽ እዩ ዘሎ ሓደ እዩ ስለዚ ሓደ እንድሕር ኮይኑ ንሱ ጥራሕ ዝፈጥር ማለት እዩ ምክንያቱ ብመልክዑ ሰብ ፈጠረ ብመልክዕ ኣምላኽ ፈጠሮ ብመልክዕ ኣምላኽ ፈጠሮ ተባዕታይን ኣንስታይን ገይሩ ፈጠሮም ሕጂ ሪኢኹም ኣብዚ ረኣይዎ ኣምላኽ ድማ ብመልክዑ ሰብ ፈጠረ ሕጂ እቲ ዝፈጠረ ኣምላኽ ብመልክዑ ኣብታ ኻልኣይቲ ብመልክዕ ኣምላኽ ፈጠሮ ክብል ከሎ ሕጂ ክልተ ኣምላኽ ድዮም ዘለዉ ክልተ መልክዕ ድዩ ዘሎ ሓደ መልክዕ እዩ ዘሎ ሓደ ኣምላኽ ዘሎ ብክልተ ኣይኮነን ዝገልጾ ዘሎ ማለት እዩ ተባዕታይን ኣንስታይን ገይሩ ፈጠሩ ኣምላኽ እንታይ እዩ ኣንስታይን ተባዕታይን ድዩ ኣለዎ ድዩ ጾታ ኣለዎ ድዩ ብዚ ሕጂ እቲ መልክዕ ዝብል እውን ኣነ ኣብ ካልእ ግዜ ክንመፅእ ኢና እንታይ ማለት እዩ መልክዕ ክብል ከሎ መልክዕ ናይ ኣምላኽ ወሲዱ ድዩ ሰብ እንታይ ዓይነት መልክዕ ክብል ከሎ ስኒ እዚ ሕጂ ዝረኣይ መልክዕ ኣባኻ ዘሎ ኩሉ ንሱ ድዩ ትቕርፅን ገለን ወይስ እንታይ እዩ መልክዕ ክብል ከሎ እንታይ ማለት እዩ ንዝብል ካልእ ግዜ ክንመፅእ ኢና ምክንያቱ ፈጣሪ እንድሕር ደኣኒ ንሕና ናይ ኣምላኽ መልክዕ ኢና ኢልና ፈጣሪ ሰበይቲ ድዩ ሰብኣይ ዝብል ሕቶ ክመፅእ እዩ ምክንያቱ ሰብኣይን ሰበይትን እዩ ተባዕታይን ኣንስታይን ገይሩ እዩ ፈጢሮም እዩ ዝብል ዘሎ ስለዚ ከምዚ ገይሩ ዝፈጠሮም ድሕር ኮይኑ ስኒ ንሱ እንታይ እዩ እቲ ናቱ ንሕና ድሕር መልክዕ ናቱ ሒዝና እሱ ናቱ ናይ ጾታዊ እንተኣሽሙ እንታይ እዩ ማለት ኣብዚ ካልእ ከእትወና እዩ ማለት እዩ ግን ከምኡ ማለት ከም ዘይኮነ ግን ኣነ ቀደም እውን ተዛሪበሉ ነይረ ብመልክዕና ክብል ከሎ ብዙሕ ነገር ኣለዎ ምስኡ ከም ምስልና እዚ ከም መልክዕ ብመልክዕና ከም ምስልና እንታይ እዩ ምስሊ ክብል ከሎ እንታይ ማለት እዩ ዝብል ማለት እዩ ስለዚ ሕጂ ተተርጊሙ ክፍለጥ ዝግብኦ እዩ ዳኣ እምበረይ ከምዚ ስለ ዝበለ ብመልክዕና ና ስለ ዝበለ ስኒ ሰለስተ ኣለዉ ኣብዚ ዘብል ነገራት የብሉን ሕራይ ንምንታይ ከሰለስተ ትብል ኣለኻ ንምንታይ ክክልተ ደይኮኑ እቲ ና ዝብልሲ ናይ ክንደይ ቁፅሪ እዩ ካብ ሰለስተ ንላዕሊ ድዩ ካብ ሓደ ንላዕሊ እንድሕር ኮይኑ 10 ክኾኑ ደይክእሉን እዮም ግን ኣብዚ እንታይ እዮም ዝብሉ ንኣብነት ኣብዚ ናይ ኦርቶዶክስ እንድሕር ርኢና ምስ መላእኽቲ ዝዛረብ ከም ዝነበረ ይገልጹ ማለት እዩ ምስ መላእኽቲ ይዛረብ ከም ዝነበረ ኣምላኽ ዝገልጹሉ ቦታታት ኣሎ ስለዚ ሕጂ እዚ ኣብ ናይ ኮፋሌ 4:4 ኣሎ ንኣብነት ሕጂ እንተደኣ ርኢና ኣብ ኮፋሌ 4:4 ምናልባት ኣይትረኽቦን እዚ ኣብ ናይ ኦርቶዶክስ ጥራይኹም ትረኽቦ ኣብ ናይ ኦርቶዶክስ መጽሓፍቲ ኣሎ ማለት እዩ እዚ ስለዚ ኣብ ናይ ኮፋሌ 4:4 ኣብ ስክሪን መጽ ኣላ እንታይ ይብል ፈጣሪና እግዚአብሔር ከምዚ ኢልና ሰብ እግዚአብሔር ኣምላኽ ከዓ ሰብኣይ
بينو كخون صبو أيكونن نعو تبقع دقافيت كفترولو إيه ولا حجي انتايبل كفترولو إيه يقوليتا زي أمنا الواتابي لالا إغزابير أملاخسي انتايلو نتم ملاأختكم تزاربهم تقلت أهتا لكن انتايلو بينو كخون صبو أيكونن مو نعو تبقع دقافيت كفترولو إيه كفترولو تبل مالتيو ስለዚህ ክፈጥረሉ እየ ክብል ከሎ ሕጂ መን እዩ ዝፈጥር ዘሎ ማለት እዩ እቶም ሰለስተ ስላሴ ተባሂሎም ዘለዉ ብመልክዕና ፈጢርና ዝብሉ ንሶም ዘይኮኑ ስኒ እንታይ ደኣ ንሱ እቲ እግዚኣብሔር ንበይኑ ክፈጥር እየ ዝብል ዘሎ ንመን ይክፈጥር ነታ ሰበይቲ ስለዚ ሰለስተ ይፈጠርዋ ወላ ሓደ ክልተ እውን ኣይፈጠርዋ እንታይ ደኣ ሓደ ኣምላኽ ንሱ ጥራሕ ፈጣሪና ሕጂ እዚኦም ኣብዚ እንታይ እዮም ዝብሉ ኮፋሌ 4 ፈጣሪና እግዚኣብሔር ከምዚ ኢልና ኢሎም መላእኽቲ እዮም ተዛሪቦም ዚኦም መላእኽቲ ሕጂ ክዛረቡ ከለዉ እግዚአብሔር ኣምላኽሲ ሰብኣይ በይኑ ክኸውን ጽቡቕ ኣይኮነን ንዕኡ ክትበቅዕ ደጋፊት ክፈጥረሉ ኢሉ ተዛሪብና እዮም ዝብሉ ዘለዉ ስለዚ ሕጂ እቲ በዚ መሰረት እንታይ ይብሉ ኣብ ሓደ ምዕራፍ ዘፍጥረት 1:26 ብመልክዕናን ከም ምስልና ንፍጠር ክብሎም ከሎ ንመላእኽቲ ከም ተዛረቦም እዮም ዝነግሩ ማለት እዮም ወላ እውን ኣብ ናይ NIV ስታዲ ባይብል ንሕር ኢኹሞ ኣብ 1985 بخمس تقليد الله مالتي مخنياتو أملاك الزارب كله أبتنسو our God speaks at the Creator King يمزبلو announcing his growing work to the members of the heavenly court يبلو سلازي أبتني heavenly court علو نسو كلهم أكيبو ويزاربولون كمزي إعلان زقبرولو هنبلو نخيل إعلان زقبرولو مالتين تايب نتوم كلهم زاربولو حدا قداي كبل كله أكيبو كمزل كخوني كمزل كبريلو فتعال زاربولو زخونة مالتي سلازي كزيوم حجين تايبلو أملاخ مسماني زارب زلو أبز قداي زيبلو مس ملاأختي زارب نيرو يبلو مالتي أمنتاي أبز فترة حالي عسران شديشن أملاخ كعب ملك عنان كمثلنا نسب نقبر كبلهم كله نتوم ملاأختي زارب بغنياتو ساتهم تزاربو يحجيتي أبتناي كوفاليون نسب بيفتر سلازي بلبزي نقوالن سيتون ودتبعتاي سي ويك عسب اي سي نبينو انت خوني صبا يكونن بينو كخول صبا سلازي يكونه نعو التبقع دقافيت سي كغبرولي اي ويكا كفطرلو اي زبل كفطرلو ابز حج تفالا ليون الله كغبرولي اي زبل ناب كال صحفاتنا يقدمون الله كفطرولي اي زبل الله سلازي حجي مغبار ابز كنريو خلنا حج انتايو كنبل نخير مالتي جن كفتري قبل كله تي بوكس تفرالي ترجمات يزو كم تنوعو زدليو مالتي مخنياتو نتا ابز فترة زرلا حالي 26 نعاء نتا نقبر تبل نفتر تبل كقبر نحر دليو نتا نقبر زبل بكالو بوتا زلو نفتر يلو ترجمو خيل مالتي ما انت النزيئة نقبر مالتكو نفتر مالتي يلو كم مرتعوه تكامل جنا كله بايبل يكون كان تروحبه تيتأجم من تايو توم كالوت نلوكم يكونن كم تازلا إنا نترجمه إلهم لتدليتنا توم قريفهم بتازلا خلوا مالتهم سلزي أبز حجي تايكن بالنخل تي متحف كلهم بعلو ننبينو مخانو بزعباز قداي كزاربون كله مالتي سلزي زفترة إسرائيل شو عتن كم زبلنا بملكعو سب فترة سلزي أملاك كفتر كله هاتر يد الله كفتر كله مالتي سلازي أبكال انتاي بال أب إيوب بحرينا أب إيوب 31 15 إتي نعي زفترة أب محسن ولاديت نعو فطره إتي نعي زفترة أب محسن ولاديت نعو فطره إتي أب كرسي ولادي زهانت أنا حاددو أيكونن يبل حجي إتي نعي زفترني نعو أب محسن فطره هاوسيو حدا يكونن زهانت أنا يبل الله أبكر سناسني حدا يكونن زهانت أنا تزهانت أنا حدا دو أيكونن حدا مهاني يسفلت ثلاثة مهاني يكونن ولا بإيوب يحجي زارب زلو مالتي كم أم ملكياس مالتي أم ملكياس نجزار سون تايبل أم ملكياس كلت عصرته نخلاتنا دو حدا أبو أيكونن زلنا حدا أملاح دو أيكونن زفت أرنا يبل حجي حدا أملاح دو يكونن زفت أرنا ساتو من عبز من حجاب ملكياس جيزة
ملكياس سلسة إلو أي أمنني سلسة يوب هون ملكياس هون حجي تي زفتر حاد أملاخ الأمبر سلسة فت يروم يلوم نتناي زفترت كم مثلنا زبردلو حويسهم نو يسوس هنا له منفس قدوس هنا له إلو ما يتزارو بولون أما تحب قدوس يتات بوملو أيتروح بنيها انت يرى نخلاتنا حاد أبو أيكونن زلنا مهناتو ولا أب متحف قدوس هون انتاي زبل حاد أبو لنا يليز بالمالتي حاد أبو علنا نسوخا أملاخ يلوم እግዚአብሔር ይሎም ሓደ አቦ አለና ንሱ ከዓ እግዚአብሔር ይሎም መስኪሮም እዮም ስለዚ በመሰረት መጽሐፍ ቅዱስ እንድሕርኢና ስኒ እቲ ሓደ አቦ ተባሂሉ ተጠቂሱ ዘሎ ንሱ ደይኮነን ፈጢርና ይዝብል ዘሎ ሕጂ ንሱ ደይኮነን ዝፈጠረና ሓደ አቦ ደይኮነን ዘለና ክልተ አቦታት ዘለውና እዮም ይብል ኣሎ ማለት እዩ ምክንያቱ ሓደ ክልተ አቦታት ኣለውና እንድሕርኢልና ክልተ አምላኽ ኣለዎ ማለት እዮም ኢየሱስ በዓሉ እንታይ ኢሉ ነይሩ ኣብዛ መሬት ንሓደ እኳ ኣቦይ ኣይትበሉ ኢሉ ነይሩ ድሕረት ዝክሮኹምኩም ኣብ መሬት ኣብዛ መሬት ንሓደ እኳ ኣቦ ኣይትበሉ ኣቦኹም እቲ ብሰማይ ዘሎ እዩ ስለዚ ኣብዚ መሬት እዚ እንታይ ማለት እዩ ሓደ ኣቦ ኣለና ንሱኻ ኣምላኽ ኢሎም ስለዚ እቲ ኣምላኽ ዝበሃል ኣቦ ሃብኮነ እሞ ኣብ መሬት ድማ ንሓደ እኳ ኣቦ ኣይትበሉ ክብል እንከሎ እንታይ ማለት እዩ ንሓደ እኳ ኣብ መሬት ኣምላኽ ኣይትበሉ ማለት እዩ نحادي أمريتي نحادي أملاك يتبولو يزبل دولو بخال الزراربا مخناتو نحادي أبو يتبولو يلو انتاي مالتي مو أبو ندحري الكاسل انتاي مالتي حدا سبعة يوم تقويم ناي إسياس تشعات شدشت كوابي انتاي مزبلو نيسوسي أبو خبهالي نو أبو أيتبهالي نيسوس نسو بعلو أبوهم تبسماي دولو نابلي أمهيرو أبو زبل ማንም አይተዋሃቦን ከም ዝኽበሃል እዩ ኖ ደይተባሃለ ሞኒ ኣመንታ እስኪ ኣቦ ኢሎም ዝፀውዕዎ ኣቤሎ ንየሱሲ ኣበናይ ቦታ እዮም ኣቦ ዝበልዎ በአንጻሩ ግን እንታይ ዝብል ናይ መጽሐፍ ቅዱስ እንድሕርኢና ንኣብነት ገላትያን 1:3-4 ኣብ እግዚአብሔር ኣቦናን ይዝብል ይኹም ኣብ እግዚአብሔር ኣቦናን ካብቲ ከም ፍቓል ኣቦና ኣምላኽ ካብዛ ሕጂ ዘላ ዓለም ምእንቲ ከድሕነና ኢሉ ብስሪ ሓጢኣትና ነፍሱ ዝሃበ ጎይታና ኢየሱስ ይብሉ ሪኢኹም ኣብዚ ሕጂ እንታይ ገይሮሞ እቲ ንኢየሱስ ከም ጎይታና ኢየሱስ ኢሎሞ ኣቦና ዝብልዎ ግን ንኢየሱስ ኣይኮነን ኣብ መጽሓፍ ቅዱስ ማንም ቦታ ንኢየሱስ ኣቦ ኢሎም ዝሃቦ ቦታ የለን ምክንያቱ ባዕሉ እንታይ ኢሉ ኣቦይ ካባ ይዓቢ ኣቦይ ካብ ኩላትና ይዓቢ ኢሉ ተዛሪቡ ማለት እዩ ስለዚ ማንም ሰብ ኣቦነት ኣይሃቦን ንኢየሱስ رديكم ስለዚህ በዚህ መሰረት ሕጂ ኣብዚ እንታይ ንብል ኣቦኹም እቲ ብሰማይ ዘሎ ክብል ከሎ ንሱ እንታይ ዝብል ዘሎ ሕጂ ሚልክያስ ስማዕ 20 ማለት ሚልክያስ 2:10 ንኹላትና ሓደ ኣቦ ኣይኮነን ዘለና ሕቶ እዩ ዝሓትት ዘሎ እወ ሓደ ኣቦ እዩ ዘሎ ካልእ ኣቦ የለን በአንጻሩ ኢየሱስ እንታይ ኢሎም እቲ ኣብ ሰማይ ዘሎ ኣቦኹም በደልኩም እንቲ ሓድገልኩም ንስኻትኩም ኣምላኽ እትብልዎ ኣቦይ እዩ ንስኻትኩም ኣምላኽ እትብልዎ ኣቦይ እዩ እቲ ንስኹም ኣምላኽ እትብልዎ ኣቦይ እዩ ይብሎ ስለዚ እንታይ ማለት እዩ ሚልክያስ ኣብዚ ሕጂ ንኹላትና ሓደ ኣቦ ኣይኮነን ዘለና ሓደ ኣምላኽ ዶ ኣይኮነን ዝፈጠረና የስ ሓደ ኣምላኽ ይፈጢርና ክልተ ኣምላኽ ኣይኮነን ፈጢሮም እንድሕር ሕጂ እዚ ኩሕቶ እዩ ሓደ ኣምላኽ ዶ ይኮነን ዝፈጠረና ክትብል ከለኻ እዎ ሓደ ኣምላኽ ይፈጢሩ ከመይ ገይሩ እዮም ዳ ሰለስተ ኮይኖም ዝበሃል ዘሎ ሰለስተ እዮም ፈጢሮም ንደቂ ሰባት ዝበሃል ዘሎ ኣብቲ ናይ መጀመርያ ከም መልክዕና ሰብ ንፍጠር ዝብሉ ዘሎ ሰለስተ እዮም ዝበሃለሉ ስኒ ከመይ ገይሮም እዮም ሚልክያስ በዓሉ ሓደ ዶ ይኮነን ዝፈጠረና እንዳበሎም ከሎ ማለት እዩ ወላ ሰሱ ኣይኣምንን ነይሩ ኮይኑ እዩ እቲ ናይ ሰለስተ ስላሴ ዝብል ስለዚ እሱ እንተኾነ ኣብዚ ጉዳይ እዚ ሓቂ ዝዛረባሎ ማለት እዩ ትሱ ዝፈልጦ ነቲ ንሱ ዝሪኦን ትሱ ዝኣምነሉን ጉዳይ ይዛረባሉ ማለት እዩ መን እዩ ሕጂ ሚልክያስ ስለዚ ኣብ መጽሓፍ ቅዱስ ኣብ ዝተፈላለየ ቦታታት ወይ ዝተፈላለየ ግዜታት ዝተፈላለየ ሴክትስ ማለት እዩ ብዛዕባ እዚ ብጣዕሚ ዓብይ ሰፊሕን ዝኾነ እንታሽሙ ተዛሪቦም እዮም ስለዚ ምናልባት ናብቲ ካልኣይ ነጥቢ እንድሕር ከድና እዚ ብዙሕ ነጥብታት ኣሎ ሶም ሰለስተ ኢሎም ዘምፅኦ ወላ ካብቲ ናይ ዝሓለፈ ግዜ እውን ንዛረበሉ ዘለና ናይ ማቴዎስ ናይ መጨረሻ 28 ማለት ኩሎም
መብዛሕቶም ቶም ናይ ቀደም ያዚ ኣወል ሓንቲ የብላን ኦሪጂናል ኣይኮነን ኢሎም ዘልገስዋ እሳቶ ንዓ ኣትሪሮምን ሒዞምን ዝኸዱውን ኣለዉ ሕጂ ማለት እዮም ሕጂ ብተኻልኣይ ነጥብ እንድሕር ከየድና ግን እዚ ናይ ግኖስቲካዊ ናይ ስላሴ ኣስተምህሮ ሕጂ እንድሕር ኣብ ምርመራ ክንእትዎ ኮይና ማለት እዩ እንታይ ምሶም ዝብሉ ዘለዉ and in one Lord Jesus Christ the Son of God begotten of the Father and only begotten ይብሉ ወይ ከዓ ሓደ እቲ fully ወዱ ኢሎም እንኮ ወዱ በሓደ ጎይታ ኢየሱስ ክርስቶስ ወዲ ኣምላኽ ውሉድ ናይ ኣቦ ሓደ እንኮ ወዱ ዝብል ነገራት እዮም ዝህቦም እዚታት ሕጂ እንታይ ክንብሎ ንኽእል ብሓቂ ሕጂ ክርስቲያን ማለት እዩ ብሕማቅ ክወዝዎ ኣይግባእን ከምዚ ሕጂ ወዱ ዝብል ቃልሲ ብጥሪኡ ክትወዝዎ የብልኩምን ብጥሪኡ ሓደ ግዜ ንዓና ከምዚኦም ብጥሪኡ ተሓስቦ ኣለዎም ብላ ማለት ኣቦ ወሊዱ ክበሃል ከሎ ስኒ ከምዚ ኣቦን ወድን ዶም ዘለዎ ወይ ከዓ ማንም ሰብ ከምዚ መሰብኡን ንሱን ዘለዎም ርክብ ማለት እዩ ካብ ዲኡ ዝተወለደ ከምኡ ብናይ ርክብ ግብረ ስጋዊ ርክብ ተገይሩ ተፈጺሙ ብሕጋዊ ነገር ይኹን ወላ ብዘይ ሕጋዊ ይኹን ግን ኣብቲ ሕጋውን ተመጺናውን ከምኡ ዝተፈጠረ ኣይኮነን ማለት እዩ ስለዚ ብጥረ ክውሰድ የብሉን ምክንያቱ ኣምላኽ ኣይወልድን ኢሎሙ ንሳቶም ይዛረብሉ ስለ ዝኾኑ ማለት እዩ ኣምላኽ ከም ደይወልድ ኩሉ ይፈልጥ እዩ ወሊድዎ ክበሃል ከሎ ግን እንታይ ማለት እዩ ናብ ዝብል እዮም ሕጂ ሳቶም እቲ ተፈላለዮም ዘለዉ ተፈላለዩውን በዓላቶም ኣብቲ እምነት ተፈላለዮምሉ ዘለዉ ስለዚ ወዱ ክንብል እንድሕር ኮይና ሕጂ ንየሱስ ወዲ ኣምላኽ ይዝብሎ ዘሎ እቲ ውሉድ ናቱ ወዱ ግለ ክንብል ከለና ምምርማር የድሊ እቲ ጥቕስታት ንኣብነት ሕጂ እንታይ ይብል ኣብ ዘፀአት 4:22 ንፈርዖን ድማ ክትብሎ ኢኻ እግዚኣብሔር ከምዚ ይብል እስራኤል በኹሪ ወደይ እዩ ሕረ ሕጂ ኣብዚ እንታይ ማለት እዩ ማለሲ ኣምላኽ እንታይ ይብል ኣሎስ እግዚኣብሔር እንታይ ዝብል ዘሎ እስራኤል በኹሪ ወደይ እዩ እንታይ እሞ ዝብል ዘሎ ሕጂ ወደይ ዝብል ሲ ንምንታይ ኣብ ተጠቂሙ ዘሎ ክትምርምሮ ግባእ ማለት እዩ እስራኤል ተረአ በኹሪ ወዱ ወይ ከዓ ያዕቆብ ማለት እዩ በኹሪ ወደይ እንድሕር በኹሪ እንታይ ማለት እዩ በኹሪ እቲ ናይ መጀመርያ እዩ ቅድሚ ኢየሱስ ማለት እዩ እንድሕር ሪኢኹሞ ማለት በኹሪ ክበሃል ከሎ በኹሪ ናይ ገዛ እቲ ናይ መጀመርያ ወዲ ማለት እዩ ሕጂ ኣብዚ ኣዲኡላቶ ንያዕቆብ ኣዲኡላቶ እስራኤል ኣደላቶ ኣቦ ኣለዎ ይስሓቅ ኣቦ እዩ ኣደኻ ኣላቶ ስለዚ ኣምላኽ ግን ኣብዚ መፅኡ ኣብ መንጎ ኣትዩ በኹሪ ወደይ ክብሎ ከሎ ሕጂ እንታይ ዘይምዃኑ ክትርድኡ ኣለኩም እዚ ሰብ እዚ ባርያ ናተይ እዩ ዝብሎ ዘሎ ዳኣ እምበር ካብዚ ንላዕሊ ነገራት ትርጉማት እንድሕር ክትህብዎ ኾንኩም ግን ከመይ ክትህብዎኹም ዝብል ሕቶ ክመፅእ ማለት እዩ ወሊድዎ እንታይ እሞ ከመይ ገይሩ ወሊድዎ ሎሞ ኒውቦርን እኮ ዝበሃሉ ኣለዉ ሎሚ ከመይ ገይሮም እዮም ተወሊዶም ስለዚ ከመይ ገይሩ ናይ ኢየሱስ ሓድሽ ነገር ኮይኑ ማለት እዩ ኣደ ስለዘይብሉ እንድሕር ኮይኑ እሞ ስቲል ሕጂ እውን እቲ ኣደ ስለዘይብሉ ስኒ ካብ ኣምላኽ ተወሊዱ ሶሪ ኣቦ ስለዘይብሉስ ካብ ኣምላኽ ተወሊዱ ትብል ኣለኻ እሞ ኣምላኽ ሲ ንማርያም ረኺቡ ይወሊድዋ ዲኻ ትብል ዘለኻ ምክንያቱ ስጋ እኮ እዩ ሕጂ እኮ እንታይ ግዲ መንፈስ ኣይኮነን ተወሊዱ ዘሎ ማለት እዩ እቲ ዝተወለደ ስኒ ስጋ እዩ ሰብ እዩ ከምዚ ኸማና ሰብ ማለት እዩ ዓይኑ ኣለዎ ስኑ ኣለዎ ይበልዕ ሰቲ ሰብ እዩ ኖ ከምዚ ዘይረኣይ ነይሩ ተዝኸውን ነይሩ እኮ በቃ ንፋስ ብንፋስ ካብ መንፈስ መፅኡ መንፈስ ኮይኑ ኸይዱ ትብል ግን ናይ ክልተ እውን ኣይወሰደን እኮ ናይ መንፈስ እውን እኮ ኣይኮነን ንሱ ኣብዚ ክነብር ከሎ ስኒ ክልተ ዓይነት ባህሪ ሃልይዎ ኣይኮነን ንሱ ዝንቀሳቐስ ነይሩ ወይ ከዓ ከም መንነቱ እንድሕር ርኢና ኢየሱስ ሰብ እዩ ኣነ ክነፍር ኢሉ ዝነፈረሉ ግዜ የለ ወይ ከዓ ኣነ ንእሽተይ ክኸውን እየ ኣብዛ ሳንዱቕ እዚኣ ከኣትዮ ኢሉ ብንፋስ ዝኣተወሉ ግዜ እኮ የለን ስለዚ ንሱ ክነብር ከሎ ኣብቲ ግዜኡ ስኒ ሰብ እዩ ነይሩ ዝተሓዝን ዝጭበጥን ሰብ እዩ ነይሩ ክጭብጥዎን ክሕዝዎን እውን ኣይምኽኣሉ ነይሮም ከምዚ ናይ መንፈስ ነገር ተዝህልዎ ነይሩ እቶም ረኺቦሞ ኣሲሮሞ ቀቲሎሞ ትብልዎም ዘለኹም ኣይመሓዝዎን ነይሮም
كم يقرم كرخبو مو كم منفس اندي توليد نمتاي منفساوي ነገር ዘይነበሮ መንፈስ አይጭበጥኒ ስጋ ግን ይጭበጥ ስለዚህ ስጋ ስለዚህ ዓብሊልዎ ዘሎ ስጋ ማለት እዩ ሕጂ እቲ ናይ ኣምላኽ ዘይኮነስ ናይ ሰብ ዓብሊሉ ማለት እዩ ስለዚህ ከምታ ናይ እተማ ዝሓለፈ ግዜ ዝበልናያ ከይትኸውን ምክንያቱ ኣብቲ ገለ ቤተ ክርስቲያን ዝበሎ ክገልጽዎ ከለዉ ስኒ ከምታ ናይ ካፕቺኖ ከይትኸውን ሕጂ እዛ ፀባን ካፕቺኖን ኣላ እንታይ ሽሙ ማለት እዩ ቡንን ፀባን እዩ ዘሎ እቲ ቡን ሙሉእ ቡን ኣይኮነ ወላ እቲ ፀባውን ሙሉእ ፀባ ኣይኮነ ስለዚ ፍጹም ፀባን ፍጹም ቡንን ክትብሎ ዲኻ ግሳቶም ግን ከመይ የሚሎሞ ተበላሸወ ማለት ቡን ብፀባ ዝተበላሸወን ፀባ ብቡን ዝተበላሸወን ኢሎሞ ስለዚ ኣምላኽ ብሰብ ዝተበላሸወ ክንብሎ ንኽእል ዶብዚ ኣይ ክበሃል ኣይከኣልን ስለዚ ኣብ ካልእ ቦታ እውን እንታይ ይብል ስለዚ ኣብ ካልእ ቦታ እውን እንታይ ይብል ንኤፍሬምን ከምኡ በኽሪ ወደይ ይብሎ ኣብ ኤርምያስ 31 9 በኽሪ ወደይ ይብሎ ንመን ንኤፍሬም ማለት እዩ ንስኻትኩም ደቂ እግዚአብሔር ኣምላኽኩም ኢኹም ደቂ እግዚአብሔር ኣምላኽኩም ኢኹም ንዝኾነ ማለት እዩ ብዛዕባ ሞት ኣካልኩም ኣይትብጥሑ ኣብ መንጎ ዓዒንትኹም ኣይተምልጡ እዚ ሕጂ ንኹሉ ሰቡን ደቂ ኣምላኽ ኢኹም እዩ ዝብል ዘሎ በዚ መንፈስ ንምንታይ ደይ ትርእይዎ ሮሜ 8:29 እንታይ ዝብል ነቶም ቀደም ዝፈልጦም ንሱ ንብዙሓት ኣሕዋትቲ በኽሮም ምእንቲ ክኸውን ንምስሊ ወዱ ክመስል ቅድም መደቦም ንምስሊ ወዱ ክመስሉ ቀድም መደቦም ስለዚ እዚታት ብምልኡ ሕጂ እንድሕር ኢና ንሙሴ ወዲ ኣምላኽ ሰሎሞን ወዲ ኣምላኽ ኤፍሬም ወዲ ኣምላኽ ዳዊት ወዲ ኣምላኽ ከምኡ ዝብሎም ያዕቆብን ካልኦትን ብዙሓት ኣውዳት ኣለዎ ስለዚ ኣብዚ ናይ ተሓሳስባ ናይ ክርስቲያን እንድሕር ኢና ግን ንዓይ ጥራሕ እዩ ዝግባኣኒ ዝብል መፅኡ ማለት እዩ ኢየሱስ ማለት ኢየሱስ ንዓይ ጥራሕ እዩ ዝግባኣኒ እቲ ውልድና ይብል ኣሎ ማለት እዩ እዞም ኩሎም ሕጂ ደቀይ ዝበሎም ኣብዚ ትርጉም የብሎምን ማለት እዮም ስለዚ ተሓቂ ግን እንታይ ወዲ ኣምላኽ ዝብል ቃል ናብ ፈጣሪ ዘለዎም ቅርበትን ክብረትን እምበር ንኢየሱስ ጥራይ ዝኸውን ኣይኮነን ማለት እዩ ንእግዚአብሔር ኣውዳት ኣዋልድ እውን ኣለዎ ኣብ ካልኣይ ቆሮንጦስ 6:18 እንተሪኢና ኣቦ ድማ እኾነኩም እዩ ዝብል ንስኻትኩምን ኣውዳት ኣዋልድን ክትኮኑን ኢኹም ይብል እቲ ኩሉ ዝኽእል ጎይታ ስለዚ ንሱን ኣብ ቆሮንጦስ ካልኣይ ቆሮንጦስ 6:18 ኣቦ ድማ እኾነኩም ኢሉ ንመን ይቦ ዝኾኑ ንኹሉ ህዝቢ ማለት እዩ ንስኻትኩም ድማ ኣውዳትን ኣዋልድን ክትኮኑን ኢኹም ኣውዳተይን ኣዋልደይን ክትኮኑን ኢኹም ይብል ኣሎ መን ኢኹም ዝብል ዘሎ እቲ ኩሉ ዝኽእል ጎይታ ኢልዎ ኣሎ ስለዚ እቲ ፈጣሪ ንኹሉ እንተደኣ ከምኡ ዝብል ኮይኑ ንኢየሱስ ወደይ ወላ እንተበሎስኒ ካብዚ ፍሉይ ነገራት ክህልዎ ይክእልን እዩ ማለት እዩ ምክንያቱ ኩሉ ደቁን ኩሎም ኣዋልድን ኣዋልድ ይኹን ኣውዳት ኩሉ ደቆም ክኾኑ ስለ ዝኽእል ንሱኻ ኣቦ ክኸውን ስለ ዝኽእል ስለዚ በዚ መሰረት ኢየሱስ ኣብቲ መጨረሻ ናብ ኣቦይን ናብ ኣቦኹምን ናብ ኣምላኸይን ኣምላኽኩምን እኸይድ ኣለኹ በልዮም ኢሉ ዝተዛረበ ማለት እዩ ስለዚ ናይ ሎሚ ዳርጋ በዚ ክንወዲ ኢና ማለት እዩ ኣብ ዝመፅእ ዘሎ እንታይ እቲ ቢጎትን ዝብል ዝተፈላለየ ቸርችስ እውን ዝገበርዎ ናታቶም ሪሰርች ወይ ከዓ ናታቶም መውቀፍ ወይ ከዓ ናታቶም ኣቋም ክንርኢና ማለት እዩ መርገጻት ናቶም ክንርኢና ስለዚ ኣይ ቲንክ ከምዚ ናይ ሎም መዓልቲ ናይ ትሪኒቲ እንታይ ምዃኑ ተረዲእኩም ክኸውን ተስፋ ገብር ዝመፅእ ዘሎ ክሳብ ዝራኸብ ማለት እዩ ይቐኒየለይ ሰላሙ ዓለይኩም ወራሕመቱላሂ ወበረካቱ
حفظها